ካብ ኣገልግሎት ቴሌቪዥን ኤርትራ ዕዙ ሰላምታና ተቐበሉ ዝኸበርኩም ተዓዘብትና ከመይ ትውዕሉ ፋርስን ፈረቓን ኮይኑን ሎም ሰሉስ ሓሙሽተ ጉንበዝ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና ንምክትታልኩም ብኸብዚ ዕድም ኣርሴማ ኣስመሮሜ ብቐንዲ ነጥብታት ትፍልም ዝርዝር ዜና ፕሬዚደንት ኢሳያስ አፈወርቂ ኣብ ኢትዮጵያ ዝገበሮ ናይ ክልተ መዓልታት ናይ ስራሕ ዑደት ዛዚሙ ሎሚ ሓሙሽተ ጉንበት ኣብ ሰዓታት ቅድሚ ቀትሪ ተመሊሶም ፕሬዚደንት ኢሳያስ ኣብ ኢትዮጵያ ኣብ ዝጸንሐለን መዓልታት ምስ ቀዳማይ ሚኒስተር አብይ አሕመድ ኣብ ምዕዛዝ ዝምድናሃትን ሓበራዊ ኣገዳስነት ዘለዎም ዞባዊ ምዕባለታትን ዘተኮረ ሰፊሕን ውጽኢታውን ዘተን ምልውዋጥ ሓሳባትን ኣካይዶም ብዘይካዚ ፕሬዚደንት ኢሳያስ አፈወርቅን ምስኡ ዝተጓዓዘ ላዕለዋይ ልኡኽን ኣብ ከባቢ ኣዲስ ኣበባን ክልል ኦሮምያን ዝርከብ ፕሮጀክትታት ተዓዚቦም ኣብዚ ዑደት እዚ ሚኒስተር ጉዳያት ወጻኢት ዑስማን ሳልሕን ኣመኻሪ ፕሬዚደንት ኣቶ የማነ ገብረአብን ምስ ፕሬዚደንት ኢሳያስ አፈወርቂ ሓቢሮም ተጓዒዞም ነይሮም ኤርትራውያን ነበርቲ ሃገራት ስካንዲኔቪያ ንወፈያታቶም ናብ 6.3 ሚሊዮን ክሮነር ከባቢሎሞም ምልቱ ሕሱ ብመልክዕ ጸብጻብ ተዳሊሎ ገረ መስቀል ገረዝግሄር ኤርትራውያን ነበርቲ ሃገራት ስካንዲኔቪያ ማለት ሽወደን ኖርዌይ ዴንማርክን ፊንላንድን ማዕከን መኸተ ኮቪድ-19 ምስሳን ዝጀመርዎ ወፈያታት ብምቕጻል ኣብ ዝሓለፈ ሰሙን ተወሳኺ 1 ሚሊዮን ክሮነር ሽወደን ብምውጻእ ንጠቕላላ ወፈያታቶም ናብ 6.3 ሚሊዮን ክሮነር ሽወደን ከባቢሎምዎ ካብ ኤምባሲ ኤርትራ ብመሰረት ዝበፅሐና ሓበሬታ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኖርዌይ ኣብ ርእሰቲ ኣባላት በብውልቂ ዘወፈዮ ተወሳኺ 100,000 ክሮነር ማሕበረኮም ክርስቲያን ሳንድን ከባቢኣን 57,000 ክሮነር መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ በርገን 35,100 ክሮነር ቤተ ክርስቲያን ቅዱስ ሚካኤል ስታቫንገር 25,000 ክሮነር ጉጅለ ህዝባዊ ግንባር ንዲሞክራሲን ፍትሕን ዴንማርክ 29,000 ክሮነር ማሕበረኮም ሆግዳለንን ከባቢኣን ሽወደን 10,000 ክሮነር ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዴንማርክ 15,000 ክሮነር ሃገራዊ ሽማግለ ዴንማርክ 15,000 ክሮነር ማሕበረኮም ሸራድን ከባቢኣን ዴንማርክ 15,000 ክሮነር ማሕበረኮም ሉንድ 20,000 ክሮነር ጉጅለ ህዝባዊ ግንባር ንዲሞክራሲን ፍትሕን ከተማ ሉንድ 10,000 ክሮነር መንእሰያት ህዝባዊ ግንባር ንዲሞክራሲን ፍትሕን ማልመስኮነ 10,000 ክሮነር ኣዴታት ከተማ ኤልምሆልት ሽወደን ድማ 5,065 ክሮነር ዘበርከትዎ እዩ ኤርትራውያን ነበርቲ ኣውስትራልያን ኒውዚላንድን እውን ብተመሳሳሊ ካብ 21 ሚያዝያ ክሳብ 3 ጉንበት ኣብ ዝተኻየደ ናይ ምውፃእ መደብ መንእሰያት ሲድኒ $3,565 ህዝቢ ድማ $26,435 ብሓፈሻ $30,000 ኣውስትራልያ ብምብርካት ንጠቕላላ ወፈያታቶም ናብ $188,600 ኣውስትራልያ ክህብ ኣቢሎሞም እዚ ከምዚ ኢሉ እንከሎ ኣብ ሜልበርን ኣውስትራልያ ዝነብሩ 4 ዜጋታት ኣብ ከተማታት ኣስመራ ፓራዱባን ዳዕርቃውለስን ከምኡውን ኣብ ከተማ ከረን ኣብ ዝርከብ ኣባይቶም ንዝነብሩ ብጠቕላላ 6 ተኻረይቲ ካብ ናይ 1 ወርሒ ክሳብ ናይ 3 ወርሒ ሕድገት ክራይ ገይሮምሎም ኣለዉ እዚ ከምዚ ኢሉ እንከሎ ኣብ ገጠራት ዞባ ማእከል ንጽጉማት ወገናት ገንዘባውን ዓይነታውን ደገፍ ይግበራሎም ወኪል ኤሪና ቢና ፍስሓ ጽን ዘዳለወ ጸብጻብ ሚካኤል ሓድጉ ኸቕርቦ እዩ
ኣብ ዞባ ማእከል ነበርቲ ምምሕዳራት ከባቢ ጸሎት ላምዛ ዓዲ ጓዕዳድን ኣባርዳን ኣብ ከባቢኦም ንዝርከቡ ጽጉማት ወገናት ደገፍ ገይሮም ኣብ ምምሕዳር ከባቢ ጸሎት ካብ ነበርትን ሰብ ጸጋን ዝተዋጽአ ልዕሊ 123,000 ናቕፋ ጥረ ገንዘብ ን240 ስድራ ቤታት ተኸፋፊሉ ሚኒስትሪ ምክልኻል ጨንፈር ቤት ጽሕፈት ቃሓውታ ዘወፈዮ እኽሊ ሽኮር ዓደስን ዘይትን ዘጠቓልል ሓገዝ እውን ብተመሳሳሊ መንገዲ ን65 ስድራ ቤታት ተመኻሪሑ እዚ ከምዚ ኢሉ እንከሎ ኣብ ውሽጥን ወፃን ዝነብሩ 13 ኣካሬቲ ተወለድቲ ጸሎት ን36 ተኻሬቲ ካብ 1 ክሳብ 2 ወርሒ ክራይ ሓዲጎምሎም ኣብ ወፃኢ ዝቕመጡ ተወላዶ ምምሕዳር ከባቢ ላምዛ ዝሰደድዎ ልዕሊ 95,000 ናቕፋ እውን ን49 ደገፍ ዝግቦም ዜጋታት ተዓዲሉ ብዘይካዚ ነበርቲ ላምዛ ዘዋጽዎ ናይ ዓይነት ደገፍ ን97 ስድራ ቤታት ህዝቢ ምምሕዳር ከባቢ ዓዲ ጓዕዳድ ዘዋጽኦ ልዕሊ 16,000 ናቕፋ ድማ ን75 ዜጋታት ብዓይነት ክመቓራሕ እንከሎ ኣብ ውሽጥን ወፃን ዝቕመጡ 10 ኣካሪቲ ን23 ተኻሪቲ ካብ 1 ክሳብ 5 ወርሒ ካብ ክራይ ነጻ ገይሮሞም ኣብ ንኡ ዞባ ሰንበል እውን ኣብ ውሽጥን ወፃን ዝቕመጡ 8 ኣካሪቲ ን27 ተኻሪቲ ካብ 2 ወርሒ ክሳብ 6 ወርሒ ብነጻ ክቕመጡ ኣፍኪዶም ኣብ ምምሕዳር ንኡ ዞባ ዕዳጋ ሐሙስ ድማ 2 ኣካሪቲ ን7 ተኻሪቲ ካብ 1 ወርሒ ክሳብ 2 ወርሒ ካብ ክራይ ነጻ ክገብርዎም ከለው ስማ ክጥቀስ ዘይደልየት ዜጋ ዘወፈየቶ 3,000 ናቕፋ ድማ ን7 ጽጉማት ስድራ ቤታት ከከም ብዝሒ ኣባላት ስድሮኦም ተመኻሪሑ ትማሊ 4 ጉንበት 2020 ሰዓት 11 ቅድሚ ቀትሪ ኣብ ከተማ ባሮንቱ ዞባ ሰላም ኣብ መንበሪ ኣባይቲ ብዘጋጥመ ሓደጋ ባርዓዊ ሓደ ወዲ 2 ዓመት ህፃን ብኡንብኡ ክመውት እንከሎ 8 ድማ ብዝወረዶም ኣካላዊ ቃጸሎ ኣብ መወከሶ ሆስፒታል ባሮንቱ ይእለዩ ከም ዘለው ወኪል ኤሪና ሓቢሮም እቲ ብነውትጊ ዕትሮ ጋዝ ዝተበገሰ ባርዕ ኣብቲ ከባቢ ተለጋጊቦ ኣብ ዝነበረ ኣጓዱ ብምልሓሙ ብድምር 6 ገዛውቲ ናይ 4 ስድራ ቤታት ምስ ሙሉእ ንብረቱ ከም እተቃጸለ ህዝቢ እቲ ከባቢ ብዘርኣዮ ዝናኣት ተሳትፎ ግን ኣብ ቁፅጥር ከም ዝወዓለ ኣመሓዳርቲ ምምሕዳር ከባቢ ኣቶ ሃብቶም ጸጋይ ገሊጾም ኣብ ምቁጽጻር እቲ ዝተኸስተ ባርዕ መጥፋእቲ ሓዊ ዓባ ኣስተዋጽኦ ከም ዝገበራ እቲ ዝበጽሐና ሓበሬታ ኣንጺሮም ዝስዕባ ሃገራዊ ዜና ዝኸበርኩም ተዓዘብትና ምክታልኩም ክትቅጽሉ ደጊመ ብኽብሪ ዕድም بعلم درجة قصر بكورونا فيروس زموتو نابلع للربع مليون كم زعرقت عناوي تصبصابات أنتصيرهم قصر ملكفتون نابلع ل3 مليون شدشميت شحن كبيل اللهم انتخونا جن بتلبدا الصعب زلم متن موتن ملكفتن بتزاماد الناقود اللي مت كم زلوا زحبرة بتلبدا بخبي تسألين زلوا هاجرات أوروبان كفلات هاجر أمريكان قطب أن مبربار كابت مالي 4 قنبت نتجراتنا مفخاص سجمتات كوزدا جميرنا اللهم تمر مرتت عنا أمريكا جنا بسنجتنا مفخاص سجمتات أب أمريكا بكورونا فيروس زموت سبات قصري بالعل عصفي بموسخ كسب مجمار زمت صورحنا حسنا بلعل 230 شح كبت حكم زخل أطنقهم له وتم كيلاتات اب امريكا بزمت صور حسنا علتاو كسب 3 شحمت كمزقب كم زخليم عميتم زلهم بزد ما نتقطبا وتصاط ان منفخاس توسيل زلو اجداتات ناي ملعل سقمتي سعبينو بقليل زقمت كم زيكون عميتم بخال وغن اب كندا تشاينا فرنسا جرمن هندي جابان مكسيكو نكسنا السعود عرب دوب كوريا بريطانيا أمريكا نزركو بسبات زساتفن بمنقد محبراو مرغبيتات زتخايدن مصنعتي لعل 67 ميتاويت كابتوم ابت مصنعتي زتساتفو صنيع زلو اجداتات كقصل كم زتقلبو اغنزيبوم كما أكلنا إجراءات نعمل على سجمتات زيجات حزبه ومقاعزي أبز تكملوا نبدو كانت تكالات قرب حلقة النجارات أبز خدولن كمان حزبي ببزحي أبز كبولن بوتات نيافن كان أفن مشفني مالت ماسك كواديو قدنا تاوي نايز جبرا زلوا هاجرات قصري نبلع الحمسة كبير الله تمالي 4 قنبت أب صومال صعنتها من ملاس اتنطف نفاريت زاكي تنق بوقع بزيت نتصر مخنيات وريقه بمحمشاشا بملؤم شدشه تسافرتا كم زمتون سمز صطان سيفيل افيشن صومال بمتقاس معكنا زينا اقالحن تانا فريد كاب كتما مقادشو نقيلا فلما اب كتما بايدوا كابو تبغيسا دما اب دوباو كفال صومالنا بتركب كتما برادله اب تعالبل زنبرت اوان كمتحامششتيم سمز صطا صوماليا حبيرام اتا اب صومال تخصيتن زولو لبدا كورونا فيروس نمكتا زحجز طعناو مسارحيتاتن كال مسرتاوي طلباتن تعينا زنبرت نفاريد كاب مريت بزتخايده متقعت وديقه تحامششخت كون زولو تخولو لعل مخانين معكنا زينا نني عين مسخاخرن امنا زبلو منጭታትን بمتقاس زكاو حزلوا سمز سيفيل
ሲቪል አቪዬሽን ሶማል ንጠንቅቲ ሓደጋ ንምንጻር ኣህጉራዊ ደገፍ ጠሊቡ ከም ዘሎ ገሊጾም መንግስቲ ጃፓን ሕማም ኮሮና ቫይረስ ንምቁፅጻር ኣብ መጀመርያ 8 ወርሒ ሚያዝያ ዝኣወጀ ህጹጽ ናይ እዋን ሓደጋ ድንጋጌ ክሳብ መወዳእታ ናይ ዝወርሒ እዚ ክጸንዕ ወሲኑ እቲ ናይ ምንዋሕ ስጉምቲ ነቲ ሕማም ንምቁፅጻር እኹል ግዜ ንምርካብ ምዃኑ ቀዳማይ ሚኒስተር ሽንዞ ኣበ ብ4 ጉንበት ሓቢሮም ኣብታ ሃገር መጠን መልከፍቲ ብተዛማዲ ኣብ ድሓን ኩነታት እኳ እንተሎ ህዝቢ ክኽተሎ ንዝጸንሐ ጥዕናዊ ጥንቃቐታት ነዚ ወርሒ እዚ ክቕጽሎ ከም ዝግባዩ ቀዳማይ ሚኒስተር ኣበ ገሊጾም ኣብ ጃፓን ብሕማም ኮሮና ቫይረስ ዛጊት 16,000 ክልከፉ ከለው ልዕሊ 540 ድማ ከም ዝሞቱ ጸብጻባት ጥዕና የረድኦም መንግስቲ ጃፓን ብሰንኪ ሕማም ክወርድ ንዝኽእል ማሕበረ ቁጠባዊ ጸገማት ንምቅላል أستاد $1 تريليون كم زسلعة أيسعن عطو جلة طالبان تمالي 4 جنبت معسكر سراويت أفغانستان علامة زجبرة متقعتي أكايدوم منجس أفغانستان بزي أبزوبا هيلمان زتفت من متقعته 5 توتهدرات خام تقتلوا كان تقلته طالبان جناب بوحدو 10 توتهدرات كم زغت هلي يحبر زلام عطو جلة طالبان أنصار سراويت منجس أفغانستان زغان عمت قعتات كحيلهم مخانو كتنقق صانحيم طالبان أمريكان كلو أفغانستان معرف زحق سممع كان تفرموا تكباريو أبايتا 5 تراي جنا تصابات يحبروا أبصح لفور حلقاتي زتبصح سممع أمريكا بأفغانستان وافيراتو زلا سراويتا كتسحبو طالبان دما زكايدو متقعتات كقارص زبل نطبي يركبهم انتخون غنا اتعطو جله متقعتاتو بمحيالو اتسممع وتاو لوط كمتزلو تخلو صبي مخانو ناي قربات عزبتي يحبرون ناي موداتا زينا إيران قبل عليها تصنيع زلو ناي صور اجدا كنواح بأمريكا نزغربه صاوعيت كونيناتهم بمسرت عب 2015 زتبصح النوكليساوي سممع اتاجدا زمت صور طقمت 2020 زبقع اكو انتخونه ممحدار بريزيدنت دونالد ترامب غنا كنواح قدم قربا معلتات صاوعيهم بايتو تصطح حبرات هاجرات نصاوعيت امريكا بمقبل نتاجدا انتناوحيو ايران وسان زبلوت ناي ملس غبر سغمتي كمتوسد اطنقالام اتسغمتي انتاي مخانو كانت زيتنصره مس ممعبال نوكليساوي مدبات متحاس كيهالو كم زيترف تنتنتي يمتم عب 2015 امونغو إيران حيالا هاجراتن بزتبصح سممع مسرت قبل على إيران تصنيع زلو اجدا بخفيل كلعل إيران دما نوكليساوي مدباتا كتغدليم يخون بار ممحدار بريزيدنت ترامب قبل 2018 كاب تسممع دحر مسحابو قبل على إيران تدغاغامي اجداتات يتصدق كم زلو يفلت ات اجداتات قبل على قطبا زوردو زلو هاسيا طراي زيكونه انصار حمام كورونا فيروس نزكايل زلو صعري عناقفو مهلاون إيران كتوقس صنيحلا نسعى السرالو زينو مسنادو ابتزازي ملوز خبركم تعزبتنا نسلم كتالكم النامزقنكم مستروف مدبات اير تي في حدكم بوغني بروخ معالتي